ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ኣንቶንዮ፣ ሓጺር ዛንታ፣ ደራሲ ቢንያም ዮሴፍ፣ 2011። ኩሉ ሳዕ ሕርኽርኽ ትብለኒ ነገር ኣላ። ማለተይሲ፣ ጸጸኒሓ ኣብ ውሽጠይ እናተመላለሰት ተዕገርግረኒ ነገር እያ። ነዚ ዘዕልለካ ሰብ እፈልጦ እየ ዝብል፣ ግን ከኣ ኣይፈልጦን እየ። ማለተይ፣ ምስዚ ሰብዚ ካብ ንፋለጥ ሓያለይ ዶ ክብሎ? ሓያለይ ዓመታት ሓሊፉ። ኣብ ሓንቲ ጋንታ ልዕሊ 5 ዓመታት ኢና ጌርና። ደሓር ኣነ ካብቲ ኣሃዱ ምስ ተቐየርኩን ምስቶም ደቂ ጋንታይ ዝነበሩ ሰባት ከም ገለ ኢልና ሳሕቲን ክንራኸብ ደሃዩ ይሰምዕ ነይረ። ንሳ ብንሳ እኳ ሳሕቲ ዳርጋ ዝዕለል ምስ ተወደአ፣ ማለተይሲ፣ ኣለካ እንዶ ከምዚ ሱቕ ኢሉ ኩሉ ሰብ ዝርስዖ ኣለካ ምሽ? ከም ዝርስዕ ዓይነት ሰብ እዩ ነይሩ። ሞቱ ምስ ሰማዕኩ ግን፣ ሞቱ ምስ ሰማዕኩ ከምዚ ዓለም ብምልእታ ብሓንሳብ ጉድል ዝበለት ኮይኑ ተሰምዓንን። ኣነ ጥራይ ዝጎደልኩ መሲሉኒ። ፈጺመ ከይፈለጥክዎ ከም ዝሞተ ተረዲኡኒ። ክሳብ እታ ዝደቐቐት መትኒ ኣካላተይ ከም ሚልዮን በላሕቲ ነገራት ተሰዊጡኒ። ልዕሊ ኩሉ ኣማውታኡ ደንጽዩኒ። ብዘይ መጠን ጉህይ ኢለ። ቁሩብ ጽንሕ ኢለ ግን፣ ሕጂ ምስጢር መዓሙቕ ልበየ ዝእመነልካ ዘለኹ። እዚ ክብሎ ዘይከኣልኩ ሰሓቕ ስሒቐ። ሰሓቕ? ብሞት ሰብ ስሒቕካ? ብእውነት ስሒቐ። እንታይ ዝዓይነቱ ሰሓቕ ወደይ? እንድዕሎ፣ ከም ገለ ዓይነት ሰሓቕ። በቲ ስግንጢርነት ኣማውታኡ ድዩ በቲ ኣጋጣሚ ኣማውታኡ? እንድዕሎ ወደይ፣ ምስሓቕሲ ስሒቐ። ከምዚ ኣብ ቤተ ክርስቲያን ምሽ ከም ዘይሰሓቕ ትፈልጥ ኢኻ። ግን ኣብኡ ኣብቲ ቅዱስ ቦታ ትመጻካ ሰሓቕ ክትክልክል ኣይትኽእልን ኢኻ፣ ምሽ ሓቀይ? ከምዚ ሰይጣን ሕንቲኽቲኽ ዘብለካ ዘሎ ኮይኑ ዝስምዓካ ሓቀይ? በቃ፣ ከምኣ ዓይነት ሰሓቕ እየ ስሒቐ። ሓንሳብ ምስ ንብዓት፣ ሓንሳብ ብዘይ ንብዓት። ኣንቶንዮ ከይፈለጥክዎ እዩ ሞይቱ። ካብቶም ደቂ ኣሃዱና እውን ዝኾነ ሰብ ከይፈለጦ፣ ማለተይ፣ ብሓቂ ከይፈለጦ ሓሊፉ ኢለ እየ ዝኣምን። ምዃን መንዶ ውሽጢ ሰብ ዝፈልጥ ኣሎይ ብዘይካ ሓደ ኣምላኽ? ሚልዮን ዓመት ይገብር ኣንቶንዮ ኣብ ጋንታና ዝተፈላለየ ኣደማምጻ ሽም እዩ ነይርዎ። ዝበዝሑ ደቂ ሃገረሰብ ኣንቶኖ፣ ብሕልፊ ኣዋልድ ኣንቴና፣ ኣንቴንዮ፣ ገሊኦም እሞ ኸኣ ብጥሪኣ ቴኖ ምባል እዩ ዝቐሎም። ተኽለ ግን፣ ኣሕ፣ ተኽለ ምስኪናይ ወደይ፣ እቲ ብሩኽ ወዲ፣ ካብታ ምልእቲ ጋንታ እቲ ኣዝዩ ምሁር ሰብ፣ ኣንቶን ቸኮቭ ኢሉ ስም ሓደ ዓቢ ሩስያዊ ደራሲ ሰምይዎ ነይሩ። ይኹን እምበር፣ ኣብታ ደቂ ሃገረሰብ ዝበዝሕዋ ጋንታና፣ እዛ ቅጽል ስም እዚኣ ክትጠብቕ ኣይከኣለትን። ኣንቶንዮ ብቐንዱ እውን፣ እትረፍዶ ስም ሓደ ዓቢ ደራሲ ክሕዝ፣ እታ ሽሙ ምጽሓፍ እኳ ጋዶያ ትኾኖ ነይራ። ነታ ቀዳማይ ክፍሊ ትምህርቲ ንዓበይቲ 3 ድዩ 4 ዓመት እዩ ሓማቲልዋ። ካብ ቀዳማይ ክፍሊ ትምህርቲ ዓበይቲ ናብ ካልኣይ ክፍሊ ፍጹም ምሕላፍ እዩ ስኢኑ። ወይ ከምንቕ። ኣብ መወዳእታ ሞራሉ ከይትንከፍ ተባሂሉ ካልኣይ ክፍሊ ከም ዝሓልፍ ተገይሩ። ነዚ ሓሳብ እዚ ዘምጸ ተኽለ ምንባሩ ይውረ። እቲ ንርእሱ ብኽንደይ ደጋግፎ ሳልሳይ ክፍሊ ትምህርቲ ንዓበይቲ ዝቐሰመ መራሕ ጋንታና፣ ኣንቶንዮ ካልኣይ ክፍሊ ከይሓልፍ ብዙሕ ከም ዘዕገርገረ እውን ኣብታ ጸባብ ኣሃዱና ይውረን ይሕመን። እንተ ኣንቶንዮ እሞ ካልኣይ ክፍሊ ሓሊፍካ ምስ ተባህለ፣ ፌስታ ንፌስታ ይኣውጅ እዩ ምስኪናይ። ንኣንቶንዮ መን ፈለማ ኣንቶንዮ ከም ዘውጽኣሉ ዝፈልጦ ሰብ ኣይነበረን። ወለዱ ከም ዘይሰመይዎ ግን ብዘይካ ገለ ሓደስቲ ተጋደልቲ ዳርጋ ኩልና ንፈልጥ ኢና። ምኽንያቱ ሽሙ ገረዝግሄር ድዩ ገረ ኣምላኽ? ክላሊ ዓለም ሽሙ እኳ ረሲዐ ወደይ። እንድዒ ወደይ። ብዝኾነ ገሬ ኣላታ። ግን መልክዑ ፈጺምካ ገረዝግሄር ወይ ገረ ኣምላኽ ኣይመስልን እዩ። ቅድም ቀዳድም ሓንፈጽ ጥልያን ድዩ ሓንፈጽ ዓረብ ወይ ካልእ ሕንፍጽና ይንበሮ ኣይፈለጥኩን እምበር፣ ኣሽንኳይ ዶ ኣነን ካልኦት ደቂ ጋንታይን ንሱ ባዕሉ እውን ኣይፈልጥን እዩ። ካብ መልክዕ ሓበሻ ብዘይካ ንእሽተይ ወይ ቁሩብ ጽልሚ ካልእ ኣይወሰደን። ካብ ገጹ መጀመርያ ኣዒንትኻ ትውጥጠካ፣ እታ ክንዲ ቡኛ ጫፋ ኣፍንጫኡ እያ። ኣዒንቱ ብጸቢብ ድልድል ዝፈላለያ ደቀቕቲ፣ ሕብረን ከኣ ኣይ ዓይኒ ድሙ፣ ኣይ ሃሳስ ቡናዊ፣ ገለ ሰባት ዓይኒ ህበይ ይብልዎ። ጨጉሩ ለሚሽ በጥ ዝበለ፣ ግን ሓንቲ ጨጉሪ ነጺልካ ኣብ መንጎ ኣጻብዕካ እንተምከባሊልካያ ክትረጉድ፣ ገለ ሰባት ጨጉሪ ህበይ ይብልዎ። ኣቤት ኣእዛኑ ክግልብዳ! ኣንቶንዮ ሓጺር እዩ ነይሩ። ዶጭዳጭ መስኪናይ። ጠባዩኸ? እንድዒ፣ ክቋየቑ ሰሚዐ ኣይፈልጥን። ኣታ ሓቀይወ፣ ክቋየቑ ሰሚዐ ኣይፈልጥን። ኣብ ውሽጡ ኩላትና ዘይንርድኦ ገለ ዓይነት ዘየቋርጽ ሓጎስ ነይርዎ ክኸውን ኣለዎ። በተን ተኣምራት ዝምጽባቐን ደርጊ ስኑ ወትሩ ፍሽኽ ምስ በለ እዩ። ጭሕሚ ትበሃል የብሉን። ኣብተን ዳንጋ ሽጉርቲ ደናጉኡ ኣስላፉን ቀላጽሙን ግን እዚ ዘይበሃል ጨጉሪ። ጠባዩ ኸባ? እንድዒ፣ በቃ ሕያዋይ። ገለ ሰባት ጽሉል ደኣ ከይከውን ይብሉ። ግን ዳርጋ ኩልና ጽሉል ኣይንብልን ኢና። ገለ ዓይነት ዛሕሊ ኣእምሮ ከም ዝነበሮ ግን ርዱእ እዩ ነይሩ። ጻሕጋር እዩ ነይሩ ምስኪናይ። ማለተይ ጠንባር። እባ እንድዒ፣ ከምዚ ኣለካ እንዶ፣ ከምዚ ኣካይድኡስ ርጉጽ ኣይኮነን። ደርገፍገፍ እዩ ዝብል። ዓይኑ ድዩ ጽቡቕ ዘይርኢ፣ ዋላ እንታይ እዚ ክብሎ ኣይክእልን። ግን ምስዚ ኩሉ ዓንደፍደፉ ኣብ ቅድመ ግንባር ምሳና ነይሩ። ስለምንታይ? ክሳብ ሕጂ እንድዒ ኣቐዲመ ደይበልኩን እየ። ርሱዕ እኳ እዩ። ክኸውን ኣለዎ መቸም። ግን በዚ ኮይኑ በቲ ኣብ ግዜ ውግእ ብሕልፊ ኣብ ህጁም ጥቕኡ ክኸውን ዝደሊ ሰብ ኣይነበረን። ፈጺምካ። ዋእ። ኤሄ። ሓንሳብ እምኒ ገምጢሉ ነፍሱን ዕጥቁን ከረውረው፣ ሓንሳብ ኣብ ህጉም ኣትዩ ደርጓዕጓዕ፣ ሓንሳብ ብረቱ ምስ ደንጎላ ሓጸል። ዋእ። ኣሽንኳይ ነቲ ጥቓኡ ዘሎ ነቲ ኣብ ምልእታ ትሃጅም ኣሃዱ እዩ ኣብ ሓደጋ ዘውድቕ። ህጁም ከኣ ቃጻ እዩ። ግን ኣይትሓስወኒ፣ ነዚ ኣነ ኣየርከብኩሉን። ቅድመይ ቀደም ነዚ ዝፈለጡ ሓለፍቲ፣ ቀቅድሚ ነፍሲ ወከፍ ውግእ፣ መዝነት መጋባይ ኣሰኪሞሞ ንድሕሪት፣ ኣዝዩ ድሕሪት ከርሕቕዎ ካብ ጅምሩ እዋን በሊዑ እዩ። ንሱ ድማ ኣብዩ ኣይፈልጥን። ኣንቶንዮ ብቐንዱ እውን ምስኪናይ እምቢ ኣይተወጸን እያ። ማይ ውረድ ኣንቶንዮ፣ ሕራይ፣ ዋርድያ ውጻእ፣ ሕራይ፣ እንድዒ እምበር፣ ወላ በዚ ጽደፍ እንተትብሎ፣ ሃው ዝበለ ገደል እናረኣየ ምተነቑተ። ማለተይ፣ ተረዲኡካ ኣሎ ሓቀይ? እሞ ጽቡቕ ዶ የብልዓኩም እቲ መጋባይ ዝኾነሉ እዋን? ወሪድዎ። ነታ ብማይን ጨውን ጥራይ ትፍትፈት ቅጫ እኳ፣ ነታ በጅበጅ እኳ እንታይ እሞ ክብሎ እየ? ሓንሳብ ጨው ንግሕ የብላ። ኣብ ክንደይተን ጨውና ሓንሳብ ማይ መሊኡ ሸርበእ ሰርሓ። እዋ እዩ። ነተን ሰለስተ ቀመማት በጅበጅ ዝኾና ማይን ጨውን ቅጫ ወዲ ዓከርን፣ በቃ፣ ነዚአን ምዕቃን እስእን። ብሓጺሩ ወሪድዎ። ምባል ይሕሸኒ። ግን ሳሕቲ እንተ ዘይኮይኑ፣ ኩሉ ሳዕ ካልኦት መጋቦ ምስኡ ከም ዝህልዉ ስለ ዝግበር፣ ንሱ ዝኸሸኖ ቦጅቦጅ ኣይንበልዕን ኢና። ንሱ ወትሩ ተጎርቢቱ እዩ ዝኸይድ ምስኪናይ። እሞ ብምንታይ ደኣ ትዝክሮ? ብኻልእ ነገራት። ኣንቶንዮ ብዙሕ ተዛራባይ ኣይኮነን። ወረ ዳርጋ ኣይዛረብን እዩ። እንተ ተዛረበ ኸኣ መልሓሱ ጽሩይ ኣይኮነን። ጸያፍ እዩ። ማለተይ፣ ንፊደላት ረን ለን ኣይክእለንን እዩ። ኮርታዕ ኣይኮነን። ግን ነተን ረን ለን ሓውሲ ሕውስዋስ ወን ቨን እዩ ዝገብረን። ከምዚ ወ ተደመሮ ቨ ዓይነት ልክዕ ገይረ እኳ ክጽሕፎ ኣይክእልን እየ። ንኣብነት ግን፣ ጀሪካን ተሰኪምና ክንመጽእ ከለና ክብል፣ ጀዊካን ተሰኪምና ክንመጽእ ኸወና ይብል። ሕጂ ነተን ዊን ወን ሓውሲ ቪን ቨን ኣእትወለን። ኣሕ፣ ተዝኽእሎ ጽቡቕ ገይረ መስማዕኩኻ ነይረ ብእውነት። ብዝኾነ ደሓን ንግደፎ። ቁሩብ ተረዲኡካ ክኸውን ተስፋ እገብር። ኣቐዲመ ኣንቶንዮ ብዙሕ ተዛራባይ ኣይኮነን ኢለካ ነይረ ምሽ? ጽቡቕ። እታ ኣዝያ ትገርመኒ ግን፣ ኣብ ነፍሲ ወከፍ ፖለቲካዊ ትምህርቲ ዝለዓል ሕቶ ኢዱ ዊጥ ኣቢሉ ክምልስ ኣለዎ። እታ መልሱ ኸኣ ኩሉ ሻዕ፣ ቃል ብቓላ ኩሉ ሻዕ ሓንቲ እያ። ንኣብነት ሕቶ፣ ኣሜሪካ ብዛዕባ ጉዳይ ኣፍጋኒስታን ምስ ሶቭየት ሕብረት ኣሰሓሕባ እንታይ እዩ? ኣንቶንዮ ኢዱ ዊጥ ኣቢሉ እንታይ ኢሉ እስከ ምልስ? ቀደም ኣብ ሳዊና እናሰዋሕና ኸወና፣ እቶም ብጅዋታት ንዓና ሒደት ገንዘብ ሂቦም ንዖም ብዙሕ ይወስዱ ነይዎም። እዚ በወጽ እዩ ኢሉ ኮፍ። ትርጉሙ፣ ቀደም ኣብ ሳሊና እናሰራሕና ኸለና፣ እቶም ብርጅዋታት ንዓና ሒደት ገንዘብ ሂቦም ንዖም ብዙሕ ይወስዱ ነይሮም። እዚ በለጽ እዩ። ሕቶ፣ ኤርትራ ክንደይ ብሄራት ኣለዋ? መልሲ ኣንቶንዮ፣ ቀደም ኣብ ሳዊና ዋላ ኣብ መሬት ዋላ ኣብ ዙርያ ጸሓይ ዑደት ክትፍጽም ክንደይ ይወስደላ ትኹን፣ ቀደም ኣብ ሳዊና ክንሰውሕ ወዘተ። እቲ ዝገርም፣ ኣብ ነፍሲ ወከፍ ትምህርቲ ሓንቲ ሕቶ ጥራይ እዩ ዝምልስ። ካልኣይቲ የብላ ሳልሰይቲ። እንኮ፣ ካልኣይ ግዜ ክምልስ እዩ ዘይጨቓጨቕ እምበር፣ ነዛ ሓንቲ ብውዲ ወይ ብግዲ ክገብራ ኣለዎ። ብዘይካ ሓድሽ ሰብ፣ ካልኦት ቀደም ስለ ዝለመድናያ ኣይንስሕቕን ኢና። ሳሊና? ስለምንታይ ሳሊና? እንድዒ፣ ኣንቶንዮ ቀደም ኣብ ባጽዕ ተወሊዱ፣ ባጽዕ ዓብዩ። ኣብ ፋብሪካ ጨው ሳሊና ባጽዕ ይሰርሕ ነይሩ እዮም ዝብልዎ። እቶም በሃልቲ እውን ርግጸኛታት ኣይመስለንን። ኣብ መዝገብ ታሪኽ ህይወቱ ዝተጻሕፈ ነገር ግን፣ እዝጌር ዋናኡ ተኻፋሊ እዚ ምስጢር ኣይነበርኩን። ይኹን እምበር፣ በቲ ምድግጋም ሳሊና ኣብ ህይወቱ ሓደ ሓያል ስምብራት ፋብሪካ ጨው ሳሊና ባጽዕ ከም ዝተረፈ ዘካትዕ ኣይኮነን። ሕጂ ተጠንቀቕ፣ ሳሊናን ጨውን ከይትርስዓለይ። ኤ፣ ደሓን ኣይትረስዕ ጥራይ። ሕጂ ኣብታ ዘይርስዓ ካልኣይቲ ነገር ክኣቱ ሕደገኒ። እዋይ። ኢታ፣ ቀጽል እባ። እንታይ ደኣ ዝን ትብል? ኣይ፣ ሓደ መዓልቲ ኣንቶንዮ ከም ሰቡ ኣፍቂሩ ክምርዖ ደልዩ ወደይ። ኣንቶንዮ? እወ ወደይ። ንመን? ንሓንቲ ከመይ ዝኣመሰለት ዘናጥ ቆልዓ። መልክዓ ማርያም እምበር ሰብ ተትመስለልካ ኸ ጸሊእካ ዶ? ቆልዓ ጓል ከተማ ኣይኮነትን። ግን ዋዛ ከይመስለካ፣ እተን ደቂ ከተማ ዝገብርኣ ኩላ ሪ ቁጽሪ ኣቢላ ከተግብራ ትጽዕር ወናም ጓል እያ ነይራ። ማለተይሲ፣ ኣለካ እንዶ። ከምቲ ሽዑ እተን ካብ ከተማ ዝወጻ ተጋደልቲ ኣዋልድ በታ ዝርካበን ክመላኽዓ ያኢ ክንዲ ብይጎዲኒ ብሰፈር ፒሮ ወይ ርሳስ ወይ ብኣጻብዐን ጸጉረን ዘዛዕኩርኦ፣ ማለተይ፣ ነቲ ጨጉረን ዕንኩርኩር ዘብለኦ ዝነበራ ወይ ንካምቸአን ወይ ስሪአን ሸጠው ቀጠው ዘብላኦ ዝነበራ ማለተይ። ተረዲእካ? ኣይተረዳእንን። ከመይ እሞ ክብለካ እየ ወደይ? ጓል ኣብ ዝሃለወቶ ኩነት ህይወት ክትመላኻዕ ትፍትን እያ ኖ? ማለተይ፣ ሽዑ እተን ምሳና ዝነበራ ኣዋልድ ተጋደልቲ ነዚ ሚላኖ ዝበሃል ካምችአን ብዝባኑ ከምዚ ቪ ዝመስል ዓይነት ቅርጺ የውጽኣሉ። ፊንታ ስሪአን የሕጽርኦ። ገለ መለታት ኣለካ እንዶ? ኣይተረዳእካን? ኣይተረድኣንን። ኦው፣ ካብዚ ንኔውሲ ንዓይ እውን ኣይርድኣንን እዩ። ብዝኾነ ኣብታ ቆልዓ ክመልሰካ። ካብ ኩሉ ዝኸፍአ እታ ቆልዓ እታ ገዛእ ነፍሳ ጽብቕቲ ምዃና ኣጸቢቓ እያ ትፈልጥ ነይራ። በዚኣ ፈጺማ ትሕትና የብላን። ንቑንጅናኣ ተጋንኖ ጥራይ ዘይኮነትስ ትኽየፈሉ እውን እያ። ወሬኣ ካብ ጋንታና ሓሊፉ ኣብ ስግርና ዝነበራ ሓይልታት እዩ በጺሑ። ቁሩብ ትሕትና እንተዝነብራ ኸኣ ቀደም ተመሪዓ ምሃለወት። ቀደም ቦግ መበልዋ ነይሮም። ግን ክሳብ ሽዑ ዝደፍራ ስኢና። ብዘይ ዓርኪ ወይ በቲ ናይ ሽዑ ቋንቋና ብዘይ መዛምድቲ ንጽል ከም ዝነበረት ሳላ ኣንቶንዮ ኢና ፈሊጥና። እዋይ ብእውነት ኣገርመካ እዩ። ኣንቶንዮ ዋዛ የብሉን። ነዛ ማሕማሕ ትብል ጓል ሓቲቱ። ኣቤት እታ ቆልዓ ዝተጸለለቶ እንተትርኢ። ኣንቶንዮ ክትምርዓዎ ከም ዝሓተታ ከመይ ጌርካ ፈሊጥካ? ኣነ ጥራይ ዘይኮንኩስ ጋንታ ምልእቲ ዳርጋ ድሕሪ ክልተ ሰሙን ፈሊጣ። ብሰንኪ ሓሰን ወዲ ጋንታና። ሓሰን? እወ፣ ሓሰን ወዲ ጋንታና። ሓሰን ብዘይ መጠን ሓቀኛ ሰብ እዩ። ካብ መጠን ንላዕሊ ሓቀኛ እኳ ደኣ። ሓሰን ኣይሕሱን እዩ። ሓንቲ ኣበሩ ግን ጭርቃና ኣይጻወርን እዩ። ጓልያት እታ ኣንቶንዮ ክትምርዓዎ ዝሓተታ ቆልዓ ማለት እየ። ሳልስቲ ምግቢ ምብላዕ ኣብይዋ። ኣምዑታ ተሓሚሱ ተዓኹሊላ ምስ ቀነየት፣ ሓሰን እዩ ንመጀመርታ ግዜ ኣስተብሂሉላ። ከም ብጻያ መጠን ቀስ ኢሉ እንታይ ከም ዝኾነት ሓቲትዋ ሓሰን። ጓልያት ፈለማ ዝረኸባ ምንጋር ኣብያቶ። ኣብ መወዳእታ ግን ውርደታ ከቶ ምጽዋሩ ግዲ ስኢና ምስጢር ልባ ፈርሺሓትሉ። ኣዒንታ ክሳብ ዝሓብጥ እናነብዐት፣ ድሕሪኡ ፈኺስዋ ረሲዓቶ ይዋእያ። ኣብ ሰሙንን ገለን ግን ስቕ እኳ ከይትብል ኣብ ጠባይ ቀደማ ተመሊሳ፣ ነቲ ልባ ዝቐልዓትሉ ሓሰን ኣብ ማእከል ጋንታ ብጭርቃን ክንቲት ሰሪሓቶ። ሓሰን ፈጺሙ ጭርቃን ኣይጻወርን እዩ ኢለካ ዶ ነይረ ሓቀይ? እወ። ምስጢር ኣንቶንዮ ተጓቢልዋ። ምስ ቀመሙ እኳ ደኣ ከምቲ ዲሞክራሲያዊ ሕጊ መውዓ ውድብና ዝፈቕዶ፣ ከምቲ ናይ ማውክስ ወኒናዊ ኣገባብ ፍቕዊ ንዝምድና ይሓተኪ ኣለኹ። ትርጉሙ፣ ከምቲ ዲሞክራሲያዊ ሕጊ መርዓ ውድብና ዝፈቕዶ፣ ከምቲ ናይ ማርክስ ለኒናዊ ኣገባብ ፍቕሪ ንዝምድና ይሓተኪ ኣለኹ። ኣይንርኣዮ፣ ኣይንርኣዮ፣ ቆልዓ ጨርቃ ደርብያ። ደሓርከ? ድሕሪኡ ኣነ ናብ ክፍልታት ናብ ደጀን ተቐይረ። በቃ፣ እታ ቆልዓኸ? ዛንታ መን ዲኻ ክነግረካ ደሊኻ? ዛንታ ኣንቶንዮ እምበር። ግን ነታ ቆልዓ መን ኣልዕላ ኢሉካ? ቁሩብ መላኣለይ፣ ድሕሪኡ ናብ ኣንቶንዮና ንቕጽል። በል ቆልዓስ ድሕሪኡ ተደፊራ፣ ተመሪዓ፣ ከምቲ ትምነዮ ኣይኮነላን ይብሉ ገሊኦም። ከምዛ ትምኒታ ዝፈልጡ። ግን ተመሪዓ ኢሎማ። በቃ፣ በቃ። ኣንቶንዮኸ? ኣንቶንዮስ ተሰዊኡ ኢሎሞ ወደይ። እንታይ? ኣንቶንዮ ተሰዊኡ። ብኸመይ? ኣሃ፣ ሕጂ ጽቡቕ ሕቶ ኣምጺእካ። እዚኣ ኸኣ ልዕሊ ኩሉ ትገርመኒ። ኣብ ኲናት ድዩ ተሰዊኡ? ብጥይት? እስክጆ? ኣይፋሉን። ከመይ ዓይነት ኣማውታ ደኣ ሞይቱ? ኣብ ሓንቲ ኮናትል ሓርጭ ወዲ ዓከር ዝመልአት ዓባይ መኪና ተጻዒኑ እናተጓዕዘ ከሎ እዩ ተሰዊኡ። ከመይ ከመይ ኢሉ? ኣብ 1990 ባጽዕ ናጻ ድሕሪ ምውጻእ፣ ንሱን ካልኦት መጓዕዝቱን ኣብ ዝባን ሓንቲ መኪና ተሰቒሎም ነይሮም። ከምቲ ዝበልኩኻ፣ እታ መኪና ሓርጭ ወዲ ዓከር እያ ጽዒና ነይራ። እቲ ኮናትል ሓርጭ ብዘይተኣደነ ኣግማድ ብስርዓት ተጠሚሩ ነይሩ ብልዎ። ካብዚ ወጻኢ ግን፣ ካብ ፋብሪካ ሳሊና ጨው ዝመልኣ ክልተ ዓበይቲ ኣኻይሽ ኣብ ልዕሊ እቲ ሓርጭ ተጻዒነን ነይረን። እዘን ኣኻይሽ ጨው ብገመድ ኣይተኣስራን ነይረን። ኣንቶንዮ ኸኣ ኣብዘን ኣኻይሽ ጨው ተተርኢሱ ደቂሱ ነይሩ። ነዊሕ ምስ ተጓዕዙ፣ ኣብ ከባቢ ኣፍዓበት ኣውቲስታ ተታኺሱ ነታ መኪና ኣብ ገለ ጉድጓድ ኣእትይዋ። እታ መኪና ኣይተገምጠለትን። እቶም ኣብ ዝባና ተሰቒሎም ዝነበሩ ሰባት ግን ናብ ምድሪ ተኻዕዮም። ኩላቶም ብዘይ ጎርጽን ጭንዳሕ ምንዳሕን ሓንቲ ከይኮኑ ብሰላም ወጺኦም። ኣንቶንዮ ግን እተን ተተርኢስወን ዝነበረ ኣኻይሽ ጨው ምስኡ ተገልቢጠን ጨፍሊቐናኦ። ሕሰቦ እሞ፣ ጨው ሳሊና ዝጽሕር ዝነበረ ኣንቶንዮ ጨው ሳሊና ጸቒጡ ቀቲልዎ። እንታይ ትብል ወደይ? በቃ ኮይንዎ ኣኺልዎ። በቃ ብኽሻ ጨው፣ ብኽሻ ጨው። ኤፔ፣ ገሪሙካ ዶ? መስዋእቲ ስንካ ብዙሕ ዓይነቱ፣ ዝተጋደለ እውን ብዙሕ ዓይነቱ። ተፈጸመ።